ክቡራትን ፍትዋትን ከመይ ቀኒኹም? ደሓን ኢና መቸም። እስኻ ከመይ ኣለኻ? ኣነ እግዚኣብሔር ይመስገን ሰላም ኣለኹ። ንስኻትኩም ከ ከምዚ ኸማይ ደለኹም? ከምዚ ኸማይ ከም እትህልዉ በዓል ምሉእ ተስፋ እየ። ናብ ናይ ሎማዓንቲ ቪድዮ እየ ሒዘኩም ክሰግር። እሺ። ኣብ ናይ ሎማዓንቲ ቪድዮ ካብ እንረኽቦም ርእሰ ጉዳያት ኣቐድም ኣቢለ ክድህስስ፣ ዳህላክ ዝበለቶ እንታይ እዩ እንተኢልኩም፣ ብዕላማ እየ ኣነ ዘይወለድኩ፣ መኻን ኣይትበሉኒ ዝዓይነቱ ዘረባ ገለ ኣሎ። ጎፋንሚ ከውፅእ 1 ሚልዮን ተሂብኩም ንክወልድ እየ እምበር። ኣዱ ብሌና እውን ብተመሳሳሊ ናብ ተቃወምቲ ኣይምለስን እየ፣ ተስፋ ከም ቁረፁ ትብለኩም ኣላ፣ ስምዕዋ ኢኹም። ዝሕትት ነገር ተለኒ ኸዓ ምስ ኤምባሲ እራኸብ ኣለኹ፣ ዓዲ ክኸይድ እየ፣ እቲ መሪሕነት ክሓተኒ እዩ። ኣብ ትግራይ ካብ ዘጋጠመ ወሳኒ ጉዳይ ካብ ዝበሃል ሓደ ጉዳይ ግን፣ ተጋዳላይ ዝሓፍረላ ካድረ ዝዕንድረላ ዓዲ ክንፈጥር የብልናን። ምኽንያቱ ኣብዚ ተዋጊእና ኢና፣ ደሞዝ ይግባኣና እዩ ዝብል ሰላማዊ ሰልፊ ትግራይ ምልኢት ዓፂዋ ይርከብ ማለት እዩ። ነዚ ሕቶ እዚ ዘይትምልስ ህዝብን መንግስትን እንተሃሊኻ፣ ጽባሕ ንግሆ ምክት ትብሎ መንእሰይ ተሃሊካ ክንርኢ። ስለዚ ናይዚ ሓውና ዘረባ ከም ዘላታ ቅንዕቲ ዘረባ እያ። ኣምባሳደር ግብፂ ተራኺቡ እዩ ምስ በዓል ፈትለወርቅ ሞንጆሪኖ ወይ ከዓ ምስ ታደሰ ወረደ ደብረፅዮን ገለ ዝብል ዘረባ ነይሩ። ንሱ ሓሶት ምዃኑ ዘርኣዩ መረዳእታትን ሓበሬታታትን ኣለዉ። የኢጅፕት አምባሳደር ገብቶ ታደሰ ወረደ ሞንጀሪኖን ምናምን ምናምን አግኝቷቸው። ኣብ መወዳእታ ሃገር እንኳዕ ዘይኮና ዝብሉ ተጋደልቲ ሓራ መሬት ትግራይ ኣለዉ። እንታይ ንኽብሉ እዮም ደልዮም? ተመስገን ኻ መድኃኔ ዓለም፣ እንኳዕ ሓራሽ። ትግራይስ ሃገር ለይኮነት። ኣብ መወዳእታ እንድሕር ደኣ ትግራይ ተተንኪፋ ድሮናት ክነዝንበላ ኢና ዝብል ናይ ኣወል ስዒድ ዘረባ። እታ ብህወሓት ትምራሕ ዘላ ትግራይ እንተ ተተንኪፋ ህልው ኩነታት ኢትዮጵያ ብቕጽበት ክቕየር እዩ። ድሮን ዝበሃል ነገር የብሉን ኢሎም ዝዛረቡን ዘባጭዉን ብዙሓት ሰባት እውን ኣለዉ ኣብቲ ጉዳይ። ናይ ማይናስ ድሮን ገይሮም። ናይ ማይናስ ድሮን ነው። ናይ ማይናስ ድሮን ኣሎ። እንድሕር ደኣ እቲ ቪድዮ ደስ ዝብለኩም ኮይኑ፣ ከምቲ ኩሉ ግዜ ዝብለኩም ማለት እዩ፣ ነዚ ቻናል እዚ ሳብስክራይብ፣ ላይክ፣ ኮሜንት፣ ሼር ብምግባር ናብ ካልኦት ክተባጽሑለይ ብኽብሪ ዕድመኩም። ነባራት እንተኾይንኩም ሃናጻይ ርእይቶኹም ጸሓፉለይ ኢኹም። ካብቶም ወሰንቲ ዝኾኑ ማዕበል እሞ ኺድ ኣብነት ኩነና ኢሎም ኣለዉ ማለት እዩ። ንማዕበል እውን ብተመሳሳሊ ኪድ እንዶ ኣብነት ዘይትኾነና ንዓድና ንመውት ኢና ገለ ዝብል ዘሎ ኢሉ። ኣስቴር ሳሙኤል ሃይ ሽደነይ ብሮ ላይክ ላይክ ጌራትለይ ኣላ ኣስቴር ሓፍተይ ማለት እዩ። የቐንየለይ ክብረት ይሃበለይ ኣስቴር ሓፍተይ። ክቡር የኽብረካ ኢላተላ ማለት እዩ። ክቡር የኽብረካ ኢላተነላ ሩታ። ብተመሳሳሊ ንኹልኹም የቐንየለይ ክብረት ይሃበለይ ክብለኩም እየ ዝደሊ። ርእይቶ ንዝጸሓፍኩምለይ ብምልእኹም ብጣዕሚ የመስግን። ናብ ናይ ሎማዓንቲ ቪድዮ ከዓ ሒዘኩም ክሰግር። ናብታ ቀዳመይቲ ቪድዮ ንስገር፣ ናብ ናይ ዳህላክ። እዋይ ዓለም፣ ውላድ ብገንዘብ ተተሚኑ በቃ ገለ ክሰምዕ እየ፣ ክሳብ መወዳእታ ስምዕዋ ንዳህላክ ይብለና ኣሎ። ወረዋንቲ መኻን ኣይኮንኩን ብምርጫ እየ ወለድኩ። ዋቲ እቲ ህዝቢ ርድኦ ድዩ? በቃ መኻን ኢልኩም ደምዲምኩምኒ። እታ ሓፍትና እኳ ንኻልእ እንድያ ትዛረብ ነይራ፣ ንዓይ ኣይኮነትን ንኻልእ እያ ትዛረብ ነይራ። ከምዚ ምሻሎ ንዓይ ደሃሲ ኣይኮነትን ትዛረብ ነይራ፣ ግን ምሽ ዳህላክ መኻን እያ ክረምትላ ጸሪፋ ገለ ትብሉ። ዋቲ መኻን ኣይኮንኩን ኣነ። እታ ኣቑሓይስ ትሰርሕ እያ ከም ሰባ። ኣይተጠቐምኩላን ኮይነ እምበር ትሰርሕ እያ። እዋ፣ ጎፋንሚ ከውፅእ 1 ሚልዮን ተሂብኩም ንክወልድ እየ እምበር ብድኽነት ምውላድ ኣይትሰማማዕንን እያ ንዓይ። ሓደ ሓደ ፅሒፍኩም ኩላትኩም። ግረም፣ ኣይ፣ ብዙሓት ሰባት እኳ ይጋገዩ እዮም ኣብቲ ናይ ጉዳይ ዳህላክ ገለ ዝምልከት ማለት እዩ። ምውላድ ማለት ምርጫ እዩ። ሓደ ሓደ ግዜ ከዓ ዕጫ እዩ። ምርጫ እውን እዩ፣ ዕጫ እውን እዩ። እንድሕር ደኣ ምውላድ ትኽእልን ዘይትኽእልን እንተኾይንካ ካብ ፈጣሪ ዝተዋህበካ ዕጫ እዩ። ምውላድ ትኽእል እንተኾይንካ እሞ እንተዘይወሊድካ ከዓ ምርጫ እዩ። ስለዚ ክትወልድ እንተዘይደልያ ንባዕላ እዩ ዝምልከት፣ ክትወልድ እንተዘይክኢላ እውን ንባዕላ እዩ ዝምልከት። ኦፍ ኮርስ ክልቲኡ እቲ ጉዳይ እዚ ካብ ፈጣሪ ዝወሃብ ጉዳይ ስለ ዝኾነ ብዙሕ ሃለውለው ስለ ነብዝሕ ንሕና ከም ሓበሻ እዩ እምበር ኣድላይ ዘረባ እዩ ኢለ ኣነ ኣይኣምንን ማለት። እንታይ እዩ ሕጂ ሓደ ሰብ ወለደ ኣይወለደ ገለገለ ዝበሃሉ ጉዳያት ሲ ነቲ ናብርኡ ዝምልከቶ። ተወሊዱ ግን ጽቡቕ፣ ምኽንያቱ፣ ኣዕብዩ ፍረ ጻምኡ ይርኢ፣ ምስ ውላዱ ከዓ ይጻወት ይስሕቕ። እዚ እዩ ሓደ ወዲ ሰብ ከዓ ክገብሮ ዝኽእል ኣብዚ ዓለም እዚ። ማክሲማም ዝበሃል ሃፍቲ ናይ ዓለም፣ ንሞት መድሓኒቱ ወሊድካ ምትካእ ይብሉ ወለዲ ማለት እዩ። ዛስዋይ ከዓ ንሕና ወለድና ተኪኦም ተባሂልና ዝእመነልና ምውላድ ጽቡቕ እዩ። ቀጸልና ናብቲ ቀጺሉ ዘሎ ቪድዮ። ኣነ ናብ ተቃወምቲ ምምላስ ማለት ዓንዲ ጨው ማለት እዩ። በቃ ዓንዲ ጨው በሉ። ማርሞ ኮይነ ማለት እዩ። በቃ ድሕሪኡ ምትንፋስ የለን። ቅበጽዎ። እዚ ትገብርዎ፣ ትጽዕርዎ፣ በቃ፣ በዚ እቶም ተቃወምቲ፣ እቶም ደገፍቲ ወይ ከዓ ናይ ደገፍቲ ባንዴራ ገለመለ ጌርኩም ገሊኹም ከዓ ገለ ትዋስእዎ። ሽዑ እሶም ትሪካኔር ጌሮማ እዮም፣ ጸቕጢ ጌሮምላ እዮም እሞ ናባና ክትምለስ እያ ዝበሃል ከምኡ የለን። ከም ቀደም ኣይኮንኩን ኣነ። ተረዲኩም? ግዜ ትውስኽ፣ ዕድመ ትውስኽ፣ ተመክሮ ትውስኽ፣ ትመም ኢኻ። ኩሉ ግዜ ዓሻ ኮይንካ ኣይንበርን እዩ። ስለዚ ኣነ ናብ ደንበ ዕንክሊል ምምላስ ማለት ከም ሰበይቲ ሎጥ ዓንዲ ጨው ምዃን ማለት እዩ። በቃ ዓንዲ ጨው ምዃን ማለት እዩ። በቃ ኪዳን ኣለና ኣነ ምስ ነብሰይ፣ ምስ ፈጣሪኤ፣ በቃ ምስቲ ዕላማይ። ኣነ ብዛ ሰዓት እዚኣ እንታይ እዩ ዕላማ ከተልኩምኒ፣ ምስ ሃገረይ ምስ መንግስተይ ጠጠው ኢለ ኣለኹ። ኦኬ፣ ዝሕትት ነገር ተለኒ ኸዓ ምስ ኤምባሲ እራኸብ ኣለኹ። ዓዲ ክኸይድ እየ፣ እቲ መሪሕነት ክሓተኒ እዩ። ክቐትሉኒ እንተኾይኖም ድዮም ክቐትሉኒ፣ ክምሕሩኒ እንተኾይኖም ክምሕሩኒ፣ ኣብኦም እኸይድ ኣለኹ። ጽቡቕ እዩ። ኣዱየ ከይትሞትና፣ ምኽንያቱ ዘጻውተና ሰብ የብልናን። ንስኺ ኢኺ ዋና ኣብዚ ማሕበራዊ ሚድያ ዘለኺ እሞ ኣብ ምኻድ እታ ሓቢርኪ ምስራሕ ንዓደይ ዝበልክያ ክትሰርሒ ትኽእሊ ኢኺ፣ It's up to you ማለት ናትኪ ምርጫ እዩ። እታ ምኻድ ዝበልክያ ግን ሓቂ ክነግረካ ኣነ ዋላ ኣይፈትኽዋን ኣይመርጻን። ንምንታይ በሊ፣ ኣይ ቅንዕቲ መሲላ ኣይትረኣየን። ሓደ ሓደ ንዓኺ ንምፍራሕ ዘይኮነትስ ምኽሪ ሓውካ ብደወካ እዚኣ ሸተት በሊ ኣኺ ግን እንድሕር ተረዲኣትኪ ኮይና ማለት እዩ። ገረም ቀጸልና ናብ ዘርእሰናይ። ሪፖርት ጌርና ዋላ ክንዕፅዎ ንኽእል ኢና። እንድሕር ከምዚ ዝጥቀማሉ ኮይነን ሪፖርት ጌርና ክንዕፅዎ ኢና። ኣነ ሃገራዊ እየ እንዳበልካ ተቃወምቲ ዝነበሩ ብዛዕባ ባሕሮም ክቃወሙ ንኩሉ ገዲፎም መፅዮም ኣብ ባሕሪ ብቋንቋን ገለ እንዳሓገዙኻስ ንስኻ ኣብቲ ሃገራዊ ፀኒሕ ኢልካ ኣብቲ ሃገራዊ ሰኢልካ ዲኻ መዲድ ዲኻ ኮፍ ኢልካ ትፀንሕ? ክትሰርሓሉ እኮ ኣለካ። ክትቆየቆሉ ጥራይ ኣይኮነን ሃገራውነት፣ ክትሰርሓሉ ኣለካ፣ ክትቃለሰሉ ኣለካ። ገረም። ቅድሚ ክልተ መዓልቲ ሶኒ ብጾትና ሰልፊ ወፂኦም ነይሮም። ዓበይቲ ሓለፍቲ ኣኪቦሞም መፍትሒ ዝተረኸበ መሲልና ደስ ኢልና ነይሮም። እስካዕ ነዛ ቪድዮ እዚኣ ዝሰርሓሉ ኣለኹ እስካዕ ሕዚ ካብን ናብን ብፍላይ ድማ ናብ መቐለ ዘእቲ መንገዲ ኩላ ተዓፅያ እያ። ኣብ ትሕቲ ፈጣሪ ንህዝቢ ትግራይ ንባዕሉ ሽምዓ ኮይኑ፣ ንባዕሉ ተሰዊኡ፣ ንባዕሉ ቆሲሉ፣ ንባዕሉ ዘይምሰል ኮይኑ ንህዝቢ ትግራይ ዘድሐነ ሰራዊት TDF ብቻ እዩ። ኣርባዕተ ነጥቢ። እዚ ሰራዊት እዚ ሕቶ ኣለኒ፣ ሕቶ ይመለሰለይ ተበለ ድማ ሕቶ ክምለሰሉ ድማ ግቡእ እዩ። ኣበይ እኒኤና ንሕና ድምፂ ናይ ንኾን ሰራዊት እዚ? ትማሊ ሆ ሆ ሆ ትግራይ ቲቪ ድምፂ ወያነ መክት ትብል ነበርካ ሚድያ ደደቢት ቲቪ ኣበይ እኒኤኻ? ነዚ ሕቶ እዚ ዘይትምለስ ህዝብን መንግስትን እንተሃሊኻ ፅባሕ ንጎ መክት ትብሎ መንእሰይ ተሃሊካ ክንርኢ። ኣነ ብግለይ ሰራዊት ነይረ፣ ሕዚ የለኹን፣ ወፂአ እያ፣ ናይ ባዕለይ ኑሮ ይነብር ኣለኹ። እቲ ብፃየይ ግን ነዛ ቆሞ መግዝኢት እውን ይስኢኑ እኒኦ። መሕፈሪ ማለት እዩ። ኣብ ሃይ ሃይታ ግዜ ንፅውዖ፣ ኣብ ሰላም ግዜ ንድብሮ ሰራዊት እዩ ዘለና ከም ህዝቢ። ሓራይ። ስለዚ ናይዚ ሓውና ዘረባ ከም ዘላታ ቅንዕቲ ዘረባ እያ። ሓደ ሰራዊት ዝበሃል ንሓንቲ ዓዲ ጸጥታን ውሕስነትን ዘምጽእ ሓይሊ፣ ኤኒ ሚንስ እሞ ኸዓ ዘምጽአ ተፈቲኑ ዝወፀ ሓይሊ፣ ብዙሕ ገንዘብ ተይኮነስ እታ ትግብኦ ግን ትግብኦ እያ። ብዙሕ ገንዘብ እውን ተተረኺቡ ይግብኦ እዩ። ሕልፍን ትርፍን ንዑ ይኸውን ዝግብኦ፣ ግን ከዓ ክርስሳዕ የብሉን ጠቕላላ። ምኽንያቱ ብዙሕ ነገር እየ ርእየ፣ ኣብ ዝሓለፈ እውን ቪድዮ ሰሪሕልኩም እየ። ንገለገሊኦም ብስሩ እውን ምሳና ክበልዑ የብሎምን ኢሎም ዘጓንይዎም፣ ምስ ህዝቢ ክሕወሱ ከም ዘየብሎም ዘጓንይዎም፣ ካሊእ ካሊእ እውን ተራእዩ። ግን ደሞዞም ከዓ ደሞዞም እዩ። ፍሉይ ደሞዝ፣ ደሞዝ ማለት እኮ ገንዘብ እዩ። ንኣካሎም ንህይወቶም ኢሎም እንድሕር ደኣ ሰዊኦም ነይሮም ሲ፣ ክሳብ ህይወቶም ኣረኪቦም ንዓዶም ዝተቓለሱ ተቓለስቲ ስለ ዝኾኑ ደሞዞም ክውሰኸሎም ንቡር እዩ። ብስሩ ንሶም በሊዖም እቲ ካሊእ ሰብ ክበልዕ ክኽእል ኣለዎ። እዚ ሓቂ እዩ ማለት እዩ። እዚ ኣተኣማማናይ ዝኾነ ዘረባ እዩ። እንተዘይኮይኑ ንዓድኻ ስውአልካ ገለገለ ዝበሃል የለን። ኣሽምባያዶ ንሕናሲ ካልኦት ዝሰልጠና ዓድታት እውን እንተኾና ዝለዓለ ክፍሊት ዘለዎ ዕጡቕ ሓይሊ፣ ምኽንያቱ መኽበሪ ሰላም ስለ ዝኾነ ማለት እዩ። ብድሕሪኡ ኢኻ ትነግድ፣ ብድሕሪኡ ኢኻ ትሓርስ ወዘተ ትኽእል፣ ሰላም ዝበሃል ነገር እንትህሉ ማለት እዩ። ሶ ናይዚኦም ሕቶ ትኽክለኛ ሕቶ እዩ። ኣብዚ ከዓ ኣላ ዝስማዕ ኩሉ ከቢድ እዩ። ጥቆማ እዩ ገለገለ ይብሉ ኣለዉ ማለት እዩ። እዚ ትርእይዎ ዘለኹም ቪድዮ ሓሶት ንስማዓዮ፣ እቲ ትኽክለኛ ነገሩ ከዓ ክነግረኩም። በኤርትራ በኩል አድርጎ የኢጅፕት አምባሳደር ገብቶ ታደሰ ወረደ ሞንጀሪኖን ምናምን ምናምን አግኝቷቸው ጫካ ውስጥ እያወሩ ታደሰ ወረደ ሊገሉት ምናምን ፈርቶ ኦፍ ቢሮ አልመጣም። እዛ እየተሞዳሞደልህ ነው። በደንብ በማስረጃና በመረጃ በቪዲዮ አለኝ። በቪዲዮ ነው የላኩልህ። የኢጅፕት አምባሳደር፣ የኤርትራ ሞንጆሪኖ፣ ታደሰ ወረደ ሲጋራ እያጨሰ ምናምን ነገር። አንዱን ደግሞ እኔ አላውቀውም። የራሱ ጉዳይ። መንግስት መቼም ከኔ በላይ ታውቃለህ ብዬ አስባለሁ። ግርም። ብዝሓለፈ መስከረም ወርሒ ናይ ሕክምና ማእኸል ኣዕፅምቲ ሕክምና ብይፋ ተጀሚሩ ነይሩ ማለት ሰናይት መብራህቱ ዝበለቶ እዩ። ኣብቲ ሕክምና ካብ ዝህቡ በዓል ሞያታት ውሽጢ ከዓ ወይ ከዓ ካብ ማእኸሎም ናይ ወፃኢ ዜጋታት ነይሮም። ካብኣቶም ከዓ ሓደ ህንዳዊ ዶክተር ኤርቪንድ ቤርማ ይበሃል። ናይ ዓፅሚ ሕክምና ስፔሻሊስት እዩ ማለት እዩ። እሞ ኣብቲ ናይ ሎሚ ለምቅነ ሰሙን ተለቂቑ ዘሎ ናይ ግብፂ ኣምባሳደር ብኤርትራ ገይሮምስ ኣቋሪፁ ኣትዩ ገለገለ ዝብል ዘሎ ሕሶት ማለት እዩ። ነዚ ሰብኣይ እዚ ሽሙ ዝፅዋዕ ዘሎ። ኤኒወይስ ሽሙ ዋላ ኣየራኸብን፣ መልክዑ እውን ኣየራኸብን። ንግሆ እውን ኣነ ዝተፈላለዩ ናይ መረዳእታትን ምንጭታትን ሪኤ ነይረ ማለት እዩ። ግን ሓሶት እዩ፣ ሓሶት እዩ። እዚ ዋላ ሓንቲ ምስኡ ዝተሓሓዝ ሓበሬታን ርክብን የብሉን። ንሕና እውን ንብዙሓት ሰባት ከምኡ ኢልና ሎማዓንቲ ኣወዓውዒና እቲ ሓሶት ማለት እዩ፣ ደጋጊምናዮ። ግን ትኽክለኛ ኣይኮነን። እዚ ሰብኣይ ዶክተር እዩ። ዶክተር ተዘይኮይኑ እውን ካሊእ ሞያ እዩ ዘለዎ። ግን እቲ ኣምባሳደር ንሱ ኣይኮነን ማለት እዩ። መላጥ እዩ። እዚ ኣፍሮ ፅቡቅ ፀጉሪ ዘለዎ ገለ እዩ። እቲ ኣምባሳደር ከዓ ናይ ኤርትራ ዝበሃል ኣምባሳደር ዘሎ ማለት እዩ። ዋላ እቲ ናይ ኢትዮጵያ ስኳው እዩ ዘሎ። እቲ ብኤርትራ ገይሩ ከዓ እቲ ዝኽእል ግን እቲ ናይ ኤርትራ ኣምባሳደር ናይ ግብፂ ክኸውን ዝኽእል ንሱ ከዓ መልክዑ ካሊእ እዩ። ሓሶት እዩ ማለት እዩ። እዚ እቲ ዝበሃል ዘሎ ዶክተር ከምዚ ትሪእዎ ዘለኹም እዩ። ኣብዚ ከዓ ንመናእሰይ ትግራይ ንኩልኩም ትፈልጥዎ ዘለኩም ሓደ ሓቂ ክንነግረኩም ሰበር ዜና ሒዘልኩም መፂአ ኣለኹ። ዶክተር ኣብርሃም ተከስተ ኣብ ትግራይ ኩናት ወሊዑ ምስ ደቁን ምስ ቤተሰቡን ናብ ኣሜሪካ ክኸይድ ናብ ኣሜሪካ ኤምባሲ እውን ቆፀሮ ከም ዝሓዘን ንሰነ 11 2015 እውን ቆፀሮ ከም ዘለዎ ዝበፅሓና መረዳእታ የመላኽት። እዚ ፎቶ ከም ትሪእዎ ዘለኹም ናይ ዶክተር ኣብርሃም ፓስፖርት እዩ። ኣብ ኣሜሪካ ኤምባሲ ኣትዩ ንሰነ 11 ኣብ ኣሜሪካ ኤምባሲ ቆፀሮ ሒዙ ምስ መላእ ቤተሰቡ ናብ ኣሜሪካ ምኻድ ሓሲቡ ኣሎ። እዚ እውን ኣብ ትግራይ ግን ኩናት ወሊዑ እሱ ናይ ትእምት ሃፍቲ ጉሒሉ ናብ ኣሜሪካ ንምኻድ ምድላዋት ወዲኡ ኣሎ። መንእሰይ ትግራይ፣ ሓይልታት ምክልኻል ትግራይ እውን ኢድኩም ካብዚ ጉጅለ እዚ ሰሓቡ። ተመስገን ኻ መድሃኔ ዓለም። እንኳዕ ትግራይስ ሃገር ለይኮነት። እዚ ኩናት ኸዚ ባይዘወይ ክንወፅእ ከለና ብሙሉና ተጋደልቲ ከም ተጋዳላይ ኣነ ክወፅእ ከለኹ ሃገረ ትግራይ ኢለ ወፅአ ባይዘወ ክነግረካ መጀመርያ ብስሩ ማለት እዩ። ዛት ኢዝ ፌል ገይሩ ወረ ሃገረ ትግራይ ኢሎም ግን ኣውፂኦምና ማለት እዩ። ኦኬ ግን ኣብዚ ኸዚ ጠጠው ኢለ ክሓስቦ ከለኹ ግን እንኳዕ ለይኮንኩ፣ እንኳዕ ሃገር ለይኮንኩ። ኣብ ዕፁው ገዛ ሓመድ እዮም ከስሕኑ ነይሮም ማለት ኣብ ዕፁው ገዛ ኢለካ ኣለኹ። ዛት ኢዝ ማለት እዩ ኦልተርናቲቭ የብሉ። ከምዚ ዓንተ ወለልካዮ ብቦርደር ዓፂዋ እዮም እዛ ክልል ኤርትራ ማለት እያ ትኾና ማለት እዩ። ኤርትራ ትኾንና ገሃንም ትኾንና ማለት እዩ። ኣጀንዳኦም ብዛዕባ ኤርትራ እዩ እኒኦ በቃ ኸዚ ለኣና ለኤርትራ ልነኸ ሓይልስ ትግራይ ረጊፁ ይምፃእ ረጊፁ ክሓልፍ ኣይኽእል እዩ ድብል ሒዞም እኒኦ በቃ ዓብዪ ኣቋም ማለት እዚ ማለት እንታይ ማለት እዩ? ብዛዕባ ትግራይ ምንም ዓይነት ኢሹ የብሎም። ሳዕርስ ብማይ ዓብያስ ንማይ ትኽልክል ኢሎማ። እንታይ ኢኻ ትበዲልካ ትበልካዮማ ምንም ዝፈልጦ ዘይብሉስ ስቕ ኢሉ በቃ እዚ ውድብ እዚ ክጠፍኡ ኣለዎ፣ እዞም መራሕቲ እዚኦም ክሕነቑ ኣለዎም፣ ኣብይ ኣሕመድ እያ መፂኡ ርኢ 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 ተዘብሎም ይብል። እንታይ እዮም ገይሮም እንተበልካዮስ መልሲ የብሉን። ዝጎድሎም ኣሎ ዶ? ዝጎድለና ኣሎ ዶ? እወ። ዝጎደለ ምምላእ ድዩ ዝቐርብስ ጠቕሊልካ ንምጥፋእ መን ይቐርብ? ዝጎደለካ ኣዐሪኻ ንቕድሚት ኣብቲ ዝነበረካ ሃብቲ ሃብቲ ትውስኽ ምፅዓር ዶ ይኮነ ዝቐልል ዝቐርብ? ፀገም ዘለዎም ንባዕልኻ ድዮም ዝሐሹስ እቶም ዋና ፀላእትኻ ምስኦም ምፅጋዕ እዩ ዝፍተው? ሓራይ ናይዞም ወላዲና ዘረባሲ ፀገምካ ምፍታሕ ድዩ ዝቐልልስ ወይስ ኣብ ልዕሊ ፀገም ፀገም ምውሳኽ ዝብል ዘረባ እዩ ዘለዎም። ኣብ ልዕሊ ፀገም ፀገም ምውሳኽ ዘይኮነስ ሕቶ መንእሰይ ብኣግባቡ ክምለስ ክኽእል ኣለዎ። ማለት ፀገም ኣለና ዶ? እወ ኣለና፣ ግን ክንፈትሖ ኢና ይብለካ። ፀገም እንተለካ ፀገምካ ምፍታሕ እዩ ኣካል ናይቲ መፍትሒ ዝኸውን እምበር ንሱ ኣለና እዩ ግን ዝበሃል ኣየድልን። እቲ ግን ዘሎ ካሊእ እዩ ማለት እዩ። ግን ደኣ በዚ እውን ኣሎ፣ ብካሊእ መንግስቲ እውን ኣሎ እዩ። ትኽክል እዩ። ፀገም ክህሉ ይኽእል እዩ። ከም ውድብ ሓደ መራሒ መንግስቲ ናይ ዓድና ዘሎ ማለት እዩ። ንሱ ግን ኣይኮነን ፀገም። ሓደ ሓደ ግዜ ኣብ ዘይምልከተካ ምእታው ንባዕሉ ፀገም እዩ። ኣብዚ ሕጂ ሰዓት እሲ ዘይምልከተና ኲናትን ወረ ኲናትን ኣብ ምግባር ተሸሚምና ክንርከብ ወይ ከዓ ፈሪሑ መንእሰይ ክሃድም ክርዕድ ገለ ናይ ምግባር ስራሕቲ ኣለዉ እዮም። ኣይምልከተናን። ዝውግእ እዚስ ንዓናስ ኣይምልከተናን። መን መን እዮም ዝዋግኡ ኸ ዘለዉ ብስሩ ትፈልጡ ዶ? ኣብዚ ዘለኹም መብዛሕትኡ ሰብ ርእይቶ ጸሓፍኩምለይ ማለት እዩ። ፈራሕ ሃዳሚ ዶክተር ኣብይ ከምዚ ዝገበረካ ከምዚ ዓሰበካ ዋላ ሓደ ቅርሺ ዝሃበኒ የለን ብስሩ ብስሩ ቴሊ ፍራንክሊ ማለት እዩ። ግን ንዓኻትኩም ክምሕል ክጥሕል ዋላ ግዜ ከጥፍኦ ኣይደልን። Who cares? ኣነ ንባዕለይ ዝበልዖ ገንዘብ የብለይን፣ ዝህበኒ የብለይ፣ ዝኣስረኒ ዝጉሕለኒ የብለይ። እቲ ሪያሊቲ ግን ንሱ እዩ። ሓደ መንእሰይ ኣብ ዓድና ሰሪሑ ክነብር ክበልዕ ክልወጥ እንድሕር ደኣ ኮይኑ ቅድም ቀዳድም ሰላም ዝበሃል ነገር ክህሉ ክኽእል ኣለዎ፣ ጸጥታ ማለት እዩ። እቲ ዝተጋደለ እውን ከምኡ ብተመሳሳሊ መሰሉ ክሕለወሉ ኣለዎ። እቲ ናይ ሕጊ ኣካል ሕጋዊ ኣካል ስርሑ፣ እቲ ናይ ሞያ ከዓ እቲ ፕሮፌሽን ዝሰርሕ ከዓ ብፕሮፌሽኑ ክቕጽል ኣለዎ። ቀሺ ኣብ ቤተ ክርስቲያኑ ኣብ ደብሩ፣ ፖለቲከኛ ኣብ ቢሮኡ ክኣትዉ ኣለዎም፣ ወታደር ከዓ ኣብ ቦርደሩ ክሕሎ ኣለዎ። ወዲኡ ምትሕውዋስ ኣየድሊ፣ ምድብልላቕ ኣየድሊ። ስኢልካ የማነ ጸጋም ደብሊእካ ሓደ ነገር ምስራሕ ኣየድልን፣ ኣድላይ ኣይኮነን። እቲ ሽግር እኮ ኮይኑ ዘሎ? መራሕቲ ሃይማኖት ኣብ ፖለቲካ ኣለዉ፣ መራሕቲ ፖለቲካ ኣብ ሃይማኖት እውን ኣለዉ። ቀሺ የለ፣ መንእሰይ የለ፣ ዓለም የለ፣ ገለ የለ፣ ዋትኤቨር ደ ኬዝ በቲን በቲን ተሓዋዊሱ ነቲ ህዝቢ ናይ ቴንሽን ምእታው ስራሕቲ ገለ ናይ ምእታው ግን ኣድላይ ኣይኮነን። ካልኣይ ከ ኣፍተር ኦል ከምዚ ጌራ እንተመፅያትና ዳሕራይ ከምዚ ገይሩ ንዝመፀና ገለገለ ዝብል ናይ ኩናት ምድላው ንሕና ባትል ፊልድ ንኸውን ሂውማን ሺልድ ንኾነሉ ዝኾነ ይኹን ዓይነት ትራክ ንዓና ኣድላይ ኣይኮነን። ዜሮ ውፅኢት፣ ዜሮ ድምር፣ ዜሮ ርባሕ ውፅኢት እዩ ዘለዎ እየ ዝብል ዘለኹ። ኖ ኣለና እዩ ካብዚ ሲ ኣመና ሽሕ ግዜ ኢና ንኻዕብት ገለ ተይሉ ዌል ሰይድ ማለት ኣነ ናይ ባዕለይ መሰል እየ ዘወግዕ ዘለኹ። ንዓይ እውን ኣየገድደንን፣ ግን ኣገዲዱ ዋላ ተእትይዎ ኣይተርፈን። ዘይተርፈኒ ከዓ ወለደይ፣ ስድራይ፣ ዋትኤቨር፣ ቤተሰበይ ኩሉ ዘሎ ማለት እዩ እዩ ዘፍርሰለይ ዘሎ። ስለዚ ኣነ ቀዲመ ተጠንቀቕ ይብሎ ኣለኹ፣ መጠንቀቕታ ይህቦ ኣለኹ። ኣይጥንቀቕን እየ ዝበለ ክኣቱ ይኽእል እዩ፣ ክጅምር ይኽእል እዩ። ወደሓንካ እዩ፣ ውፅኢት የብሉን። ኣሽምባያዶ ንሕና ኣብ መንጎ ክልተ ተጋጠምቲ ሓይልታት ኣቲና ንሕና ንዋጋእ ዘለናስ ዴድሊ ሹር እቶም ክልቲኦም ዝጋጠሙ ሓይልታት ንባዕሎም ብዘይ ውፅኢት ከም ዝወፁ ማለት እዩ። እዚ ናይ ኣወል ስዒድ ፈኽራ ሰሚዑ ሓደ ሓደ ሰብ ደስ ዝብሎ ሓቂ ዶ ኾን ይኸውን ይህልዎም ዶ ኾን ይኾና ገለገለ ዝብል ሰብ ከዓ ብዙሕ ዕሹ ዝበለ ሰብ ኣይሰኣንን እዩ። እሱ ኢልካ ክትግምት ትኽእል ኢኻ። ከም ግምት ግን ይህልዋ ዶ ይኾና ይህልዋ ዶ ይኾና ገለ እንታይ ይምልከተና ንሕና? ብምጥቕላል መልሲ ዝምልከቶ ኣካል ንስማዕ። ትረፍ ኤርትራን ሉዓላዊ ባሕራን ትግራይ፣ እታ ብህወሓት ትምራሕ ዘላ ትግራይ እንተተተንኪፋ ህልው ኩነታት ኢትዮጵያ ብቕጽበት ክቕየር እዩ። ስቕ ኢልና ግምታትና ነቐምጥ። ሓደ፣ ልክዕ ኣብ ሳልስቲ ድሮናት ሻዕብያ ኣብ ሰማያት ኣዲስ ኣበባ ክዕንድራ መን ይኽልክለን? ክልተ፣ መሬት ብሜካናይዝድ ሻዕብያ ናብ ሲኦል ከም ዘይቅየር እንታይ ውሕስነት ኣሎ? ሰለስተ፣ ኣብ ኢትዮጵያ ናይ መን ድሮናት ናይ መን ተምዘግዛግ ሚሳይላት ኣራት ኪሎ ድኹዕ ገብርኦ እዚ ደንቆሮ ዕሸል ይግምቶ ዶ? ኣርባዕተ፣ ኣብ ሰማያት ድሮን ኢማራት ጥራይ ላይሰንስ ዘለዎን ዝመስሎ ድሮናት ራሻ ኣብ ሰማያት ኬቭ እንታይ ገይረን? እሞ ሰማይ ኣዲስ ኣበባ ድሮናት ሻዕብያ ዝኽልክል ሴማፎሮ ኢማራት ኣሎ ዶ ኾን እዩ? ቆልዓ በሻሻ ክሓልም ካብ ከኣለ ንሕና ኸስኪ ሕልሙ ንፍትሓሉ። ሕጂ እንታይ እዩ መሲልኩም? ክህልወና እዩ ዘይክህልወና እዩ ንገምት፣ ሓሙሽተ ግምታት ገለገለ ዓዲ ሲኦል ክንቅይራ ኢና እዩ ዝብል። ሲኦል ከም ትቕየር ኣረጊፁ ይነግረና ኣሎ እዩ። ሲኦል ድማ ንሕና ይንደልዮ፣ ወለድና ይደልይዎ፣ ህዝብና ይደልዮ ብጠቕላላ ማለት እዩ። ዌል ሲኦል ክንገብራ ኢና እንታ መሬት እዩ። እታ መሬት ሲኦል ክትከውን እያ። እታ ዝብላ ዘሎ ኣዲስ ኣበባ ሓሊፋ ሲኦል ትኸውን መሬት የላን። ትግራይ ሲኢላ ኣብ ማእኸል ሲ እንዳጠሓሰ ከይዱ ዝዋጋእ ገለ የለን። ገና መን ኢኻ ብድሕሪ ሒዝካ ኢኻ ትዋጋእ ማለት እዩ። መን ኢኻ ብድሕሪ ሒዙ ዝዋጋእ ሓይሊ ዝኾነ ይኹን ዘረባ እንተዝዛረብ ዋላ ሓንቲ ነገር የብሉን። ካልኣይ ከዓ ዓለም ናይ ዘለካ ሓይሊ ምጥቃምን ናይ ዘይምጥቃምን ኣይኮነን። ኣፕሩቫል ተተዋሂቡካ ትጥቀም፣ ኣይትጠቐም ተኢላትካ ኣይትጥቀምን። ተወዲኡ። ትርእይዎን ኣለኹም ኢኹም መዓት ሓያላት ዓድታት ሲ ተኾርምየን ተኾሪነን ኮፍ ኢለን ኣለዋ። በዓል ቱርክ ኣለዋ ትርእይዎን ኣለኹም፣ በዓል ፓኪስታን ኣለዋ ሲ ከምዚ ንዓና ዝመስል ዓዲ ወይ ከዓ ንሕና ንብሎ ዓዲ ተዋጊኡ ገለ የለን። ዘው ኢልካ ምእታው የለን። ጠጠው በል ዕረፍ ተተባሂልካ ትዓርፍ ኢኻ። ብሓያላት እዩ ዝምራሕ ዘሎ ማለት እዩ። ዌል ሲኢካ ኣብዚ ከድካ ከምዚ ተገበርናዮ ሽዑ ዝመፅእ ህልወሳታት ገለገለ መን ይስዕር መን የብ ዘይስዕር ኣብ ዝብሉ ናይ ንእቶ። ተስዒሩ ይስዓር ተሰዓይሩ እውን ይሰዓር ጉዳይና ኣይኮነን። ናይዚ ኣይኮነን ናትና ጉዳይ። ናትና ጉዳይ ኣብቶም ዝስዕሩ ይኹኑ ኣብቶም ዝሰዓሩ ሲ እንታይ ኣለና ንሕና? እንታይ እዩ ዘለና? ንገጥም ኢና እንተኢሎም ገጥሙ ይኽእሉ እዮም። ንሕና ኣይትግጠሙ ኢና ንብሎ። ምክንያቱ ውግእ ጥቕሚ የብሉን ኢልካ ምዝራብ፣ ብሰላም ናይ ምርድዳእ ከይዲ እንተንሰርሕ እኮ ፅቡቕ እዩ። ተዘይኮይኑ ሓቢርና ክንመውት ኢና ምሳኹም ኢልካ ኣዋጅ ግን ከቢድ እዩ። ሓደገኛ ዝኾነ ኩነታት እዩ ኣብ ሰዓት እዚ ኣንጸላልዩ ዘሎ ኣብ መንጎ ኣብ ኤርትራ ዘሎ ስርዓት ከምኡ ከዓ ስርዓት ብልጽግና ማለት እዩ። እቲ ተደጋጋሚ ንብሎ ከዓ ኩናት እንድሕር ደኣ ተወሊዑ ሓደገኛ ኩናት ይኸውን፣ ቀልጢፉ ኤስካሌት ይገብር እዩ ከምዚ ትብሎ ዘለኻ። ምክንያቱ ቀልጢፉ ዝለዓለ ኢድ ናይ ምጭባጥ ድሌታት ብክልቲኦም ወገናት ክህሉ እዩ። ዝሓለፈ ግዜ ሕልሚ ክንብሎ ንኽእል ኢና ናይ ኣወል ድሌታት ይብል ነይሩ ማለት እዩ። ድሕር ደኣ ንወያነ ተንኪፍኩማስ ድሮናት ናይ ሻዕብያ ኣብ ኣዲስ ኣበባ ክንዝግዘጋ ንብል ነይሩ እሞኒ፣ ኣሜን እንታይ እዮም ዝብልዎ፣ ጆክ ኦፍ ደ ይር እዮም ዝብልዎ ናይ ድሮን የብላን ኤርትራ ፍለጡ። ከምዚ ማስ ኣለና ድሮን ናይ ሻዕብያ ገለመለ ሻዕብያ ከምዚ ናይ ካሜራ ናይ ከምዚ ተዋስኦ ዝሰርሑለን ኣብ ኣስመራ ድሮን ኣለዋ። ከምዚ ናይ ማይናስ ድሮን ገይሮም ናይ ማይናስ ድሮን ነው። ናይ ማይናስ ድሮን ኣለዋ። And then ምሻለካ እስክትሽም ክብሉ ከለዉ ካብ ላዕሊ ስእሎም ፅቡቅ ስእልታት ኣብ ዩቱብ ንርኢ። ካልእ ግን ወላ ሓንቲ። ስለዚ ኣዲስ ኣበባ ገለ እዚ I mean ፀፅሒፎም ድሃብዎ እዩ ዘብል። ነቲ ከተጥፍዎ ትሓስቡ ዘለኹም ብኣውራጃን ገለን ጸሊእኩሞ ዘለኹም ህዝቢ ዲኹም ህዝበይ ትብልዎ ዘለኹም? መን እዩ ህዝብኹም? ህዝበይ እንዳበልኩም ትዛረቡ ከለኹም ሲ ንወረዳኹም ዲኹም ትብልዎ ዘለኹም? ወይስ ንኣውራጃኹም ድዩ? ወይስ ንመን ኢኹም ከምኡ ትብሉ እዞም ህዝበይ ክትብሉ ትውዕሉ? ህዝብኹም ሲ መን እዩ? ወዲ ዓድኹም? ወዲ ኣውራጃኹም? ወዲ ጎደቦኹም? ወዲ ወረዳኹም? መን እዩ እቲ ህዝብኹም ህዝበይ ትብልዎ ዘለኹም ክትዛረቡ ከለኹም? ንመን ኢኹም ትመስሉ? ህዝበይ ትብልዎ ዘለኹም መን እዩ? ድሮን ተጠቂምኩም፣ ድሮን ሒዝኩም ክትድብድብዎ ትደልዩ ዘለኹም ህዝቢ ዲኹም ህዝበይ ትብልዎ ዘለኹም? ህዝበይ ትብልዎ ዘለኹም ነብስኹም ኣይትዕሽዉ። ህዝቢ ምሳኹምን ኣባኹምን የለን። ህዝቢ ካብ ዘይንፈልጦ መልኣኽ ንፈልጦ ሸይጣን ይብል ኣሎ። ምኽንያቱ ነቲ ህዝቢ ስለ ዘይትመስሉ። ስለዚ ህዝበይ ትብሎ እንድሕር ደኣ ኮይንካ ናይ ብሓቂ ሲ ክትሓልየሉ እዩ ዘለካ ካብ መጀመሪኡ ጀሚርካ ዝብል ወግዒ እዩ ዘሎ። ሓቁ እዩ ሜሮን ከዓ ትሓልየሉ ኣለካ። ትሓልየሉ ከዓ ብምንታይ ድመሲልኩም? ሓላይ መሲሉ መንቆራይ ዘይኮንካስ ሓቂ ብምዝራብ እውን ሓደ ሓልዮትካ ክትገልጽ ትኽእል ኢኻ። ናተይ ርእይቶ እዚ እዩ። ንሕና ሱቕ ኢልና ንህልውስ ኢና ዘለና። ኣብ ማእኸል ዝዛረብ ዘሎ ኣብ ከካሜርኡ ኮይኑ ኣብ በቤት ጽሕፈቱ ኣብ በቢሮኡ ኮይኑ ዝህውትት ኣይስማዕ። ህዝብና ክሰምዕ ዘለዎ እንታይ እዩ? ሕልንኡን ባዕሉን። ኲናት ኣድላይነቱ ብዜሮ እዩ። ጥቕሚ የብሉን፣ ጉድኣት ግን ርግጸኛ 100 ፐርሰንት። ጥቕሚ ከዓ ክህልዎ ይኽእል እዩ፣ ጉድኣት ግን ርግጸኛ 100 ፐርሰንት። ክህልዎ ይኽእል ዶ ኣይኽእልን ኣይበሃልን። ሞስት ፕሮባብሊ ዝበሃል ነገር እውን ኣይኮነን። ክትጉዳእ ኢኻ በቃ ርግጸኛ ማለት። ሶ ካብ ምጉዳእ ዘይምጉዳእ እዩ ዝሓይሽ ዝብል ርእይቶ እዩ ዘለኒ። ፈትዩ ዶ ዝጉዳእ ኣሎ እዩ? ዓድና መፂኡ እንድሕር ደኣ ክደፍረና ኢሉ ወይ ብኣና ክሕዘና እንተደልዩ ገለገለ ዝበሃል ኩነታት ገለ ኣሎ። ከምኡታት ሕቶታት ክሓትት እዩ ብዙሕ ሰብ ማለት እዩ። ኖ፣ ንሱ ኣይብልን ዘለኹ። ፕሮቮኪንግ ዝኾነ ቃላት ዘይምጥቃም፣ ኣብ ዘየእትወና ስሆታት ዘይምእታው፣ ሓሶት ዝኾኑ ከምዚ ፕሮፓጋንዳታት ኣብ ልዕሊ ህዝብና ሒዞሞ ዝመፁ ጣጣታት ርኢና ማለት እዩ። ስቕ ኢልና ምስኣቶም ዘይምዝዋር። በቃ ይኣኽለና እዩ። ዝሓለፈ እኹል እዩ ኢልና ንበገስ። ልዋም ገብረልና ፈጣሪ እውን እግረ መንገድና ከዓ ወለድና ክጽልዩ ንመሓፀን ማለት እዩ። ተኽኢልና እውን ንሕና እውን ንጸሊ። ጸጸብኡ ከዓ ክንገብር ንፈትን። ልዋም ቀነ ክኾነልኩም ይምነ። ቻው፣ ደሓና ቀንዩታ። ጉድ ናይት። ደሓና ሕደሩ ኣሕዋተይ ማለት እዩ።